ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣባል ፈጻሚት ስራሕ ህወሓትን ወሃቢ ቃል እቲ ውድብን ዝኾነ ጌታቸው ረዳ ዝገበሮ ሓድሽ ቃለ መሕተትን ብG7 ዝፍለጣ ሃገራት ብዛዕባ ትግራይ ዘውፅኦ መግለጽን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኢትዮጵያ ኣብ ሰሜናዊ ሸነኽ ኣብ ዝርከብ ክልል ትግራይ ዝካየድ ዘሎ ኲናት ጌና ይቕጽል ኣብ ዘለወሉ ግዜ፣ ሓደ ካብ ላዕለዎት መራሕቲ ሓይልታት ትግራይ ከምኡ ድማ ወሃቢ ቃል ናይቲ ሓይልታት ዝኾነ ጌታቸው ረዳ ምስ ማዕከን ዜና ኣልጀዚራ ሓድሽ ቃለ መሕተት ገይሩ ኣሎ። ኣብቲ ቃለ መሕተት ማዕከን ዜና ኣልጀዚራ ንመንግስቲ ኢትዮጵያ እውን ዕድመ ዘቕረበት ኮይና፣ መንግስቲ ኢትዮጵያ ግና ምስ ህወሓት ኣብ ሓደ መድረኽ ክቐርብ ኣይደልን እየ ብምባል እዩ ነቲ ቃለ መሕተት ነጺጉ። ብወገን ህወሓት ከኣ ኣብቲ ቃለ መሕተት ጌታቸው ረዳ ተረኺቡ ዘሎ ኩነታት ብዝምልከት ዝቐረበሉ ሕቶታት መብርሂ ሂቡ እዩ ዘሎ። ኣብቲ ቃለ መሕተት ንጌታቸው ረዳ መጀመርያ ዝቐረበሉ ሕቶ ንምንታይ ካብ ዘይፍለጥ ቦታ ይድውል ኣሎ ዝብል ኮይኑ፣ ንሱ ድማ ካብ ዕለት 4 ወርሒ 11 ናይ ዝሓለፈ ዓመት ኣብ ልዕሊ ትግራይ ኲናት ድሕሪ ምእዋጁ ብኣብይ ኣሕመድን ኢሳያስን መጥቃዕቲ ተኸፊቱ፣ ሓይልታት ትግራይ ድማ ኣብ ዕዉት ናይ ምምካት ቃልሲ እዮም ዘለዉ። ኣነ ኣበይ ኣለኹ ክነግር ከኣ ዕሽነት እዩ ክኸውን፣ ግን ኣነ ኣባል ሓይልታት ትግራይ ብምዃነይ ምስኦም ኣለኹ ብምባል እዩ መሊሱ። ካብዚ ቀጺሉ ጌታቸው ረዳ ነቲ ቀዳማይ ሚኒስተር ኣብይ ኣሕመድ ህላወ ሰራዊት ኤርትራ ዝኣመነሉ መግለጺ፣ ከምኡ ድማ ክወጹ ተሰማሚዖም ከም ዘለዉ ምሕባሩን ብዝምልከት ነቲ ሰራዊት ኤርትራ ወጺኦም ዶ ዝብል ሕቶ ክምልስ እዩ ተሰሚዑ። ጌታቸው ረዳ ኣብ መልሱ፣ ሰራዊት ኤርትራ ኣይወጹን፣ ብወገን ኤርትራ ከኣ ሰራዊት ክወጽእ ዝኾነ ዕላማ የለን። ኣብይ ኣሕመድ ብማሕበረሰብ ዓለም ጸቕጢ ምስ ወረዶ ሰራዊት ኤርትራ ክወጽእ እዩ እኳ እንተበለ፣ ብወገን ኤርትራ ግና ሰራዊት ክወጽእ መደብ ኣሎ ዝብል ዝኾነ ዝተሰምዐ የለን። እኳ ደኣ ኣብይ ኣሕመድ ኢሳያስ ሰራዊት ኤርትራ ክወጽእ ምዃኑ ተሰማሚዑ ክብል ኣብ ትዊተር ድሕሪ ምልጣፉ፣ ሰራዊት ኤርትራ ናብ ትግራይ ብብዝሒ እዮም ዝኣትዉ ዘለዉ። እዚ ምስሓብ ሰራዊት ዝበሃል ብዓይኒ ህላውነቶም እንድሕር ተራእዩ፣ ኣብይ ኣሕመድ ዓሰርተታት ኣሽሓት ሰራዊት ኢትዮጵያ ከሲሩ እዩ። መብዛሕትኦም ከም መዝሓሊ ዓረር ኣብ ጥቕሚ ውዒሎም። ናይ ኢሳያስ ፍሉይ ዕማም ከኣ መራሕቲ ህወሓት ምህዳን እዩ። ግን ዕድል ኣይገበሩን፣ እቶም ኣብ ምህዳንና ዝተዋፈሩ ኣብዚ እዋን ንባዕሎም ይህደኑ እዮም ዘለዉ ክብል እዩ ጌታቸው ረዳ ነቲ ናይ ኤርትራ ሰራዊትን ምትእትታውን ዝምልከት መልሲ ዝሃበሉ። ካብዚ ቀጺሉ ጌታቸው ረዳ ብዛዕባ እቲ ኩነታት ክጅምር እንከሎ፣ ህዝቢ ክለዓልን ብዓሰርተታት ኣሽሓት ክቃለስ ዘቕረቦ ጻውዒት፣ ብድሕሪኡ ኣብቲ ክልል ብዝተፈላለዩ ወገናት ዝተፈጸመ ግህሰት ሰብኣዊ መሰላት ርእዩ፣ ካብ ከምቲ ዝገበርዎ ናይ ማሕበረሰብ ዓለም ደገፍ ብዝለዓለ መጠን ክረኽቡ ብዲፕሎማስያዊ መንገዲ ክትሰርሑ ኣይነበረኩም ዶ ንዝብል ሕቶ እዩ መሊሱ። ንሱ ኣብ መልሱ፣ ምስ ኣብን ኢሳያስን እንተንተሓባበር፣ እዚ ዝረኣናዮ ውጽኢት ኣይምረኣናን ኢለ ክግምት የዋህ ጥራይ እየ ክኸውን። ኣብ 2018 ኢሳያስን ኣብን ነቲ ውዕል ኣብ ዝፈረሙሉ ግዜ፣ እቲ ውዕል ህወሓት ንምእላይ እዩ ነይሩ። ምኽንያቱ ህወሓት ንዕኦም እቲ እንኮ ኣብ ናይ ዞባዊ ድሌታቶም ዕንቅፋት ዝኾኖም እዩ ተሓሲቡ። ስለዚ ዝገበርና እንተንገብር ነቲ ምፍርራሕ ኣይምቐየርናን። ግን ምናልባት ኣብ መዳይ ዲፕሎማሲ ብዙሕ ምሰርሓና ነይርና። እዚ ኸኣ ናብቲ ዝስራሕ ዝነበረ ሰይጣናዊ ውጥን ኣቓልቦ ምሰሓብና ነይርና። ብምዕራብ ጸጋኒ ተባሂሉ ዝተናእደ ኣብይ ኣሕመድ ኣብ ክንዲ ሲቪላዊ ህዝቢ ዝሕሉ ንህዝቢ ትግራይ ከንበርክኽ ምጽዓሩ እዩ ዘሕዝነካ። ንመኸተ ህዝቢ ትግራይ ከኣ ጠጠው ዘብሎ ኣይምሃለወን። ስለዚ ህዝቢ ክምክት ምጽውዐይ ትጠዓስ ዲኻ ንዝብል ሕቶ ኣይጠዓስን እየ። ዘጣዕሰኒ ካብዚ ንላዕሊ ክንገብር ንኽእል ምንባርና እዩ ክብል መሊሱ። ነቲ ኣብ ዝሓለፈ ቀረባ እዋናት ዝተዘርግሐ ኣብ ትግራይ ዘሎ ኩነታት መፈጸምትኡ ከምቲ ኣብ ዩጎዝላቭያ ዘጋጠመ ብሕጂ ንዓሰርተታት ዓመታት ጋህስታት ዝኳዓተሉ ኩነታት ክንርኢ ንኽእል ኢና ዝብል ኣብ ህሉው ኩነታት ዝተመርኮሰ ትንታነ ኣመልኪቱ፣ እቲ ዝሓትት ዝነበረ ጋዜጠኛ፣ እዚ ዘሎ ኩነታት ከየጋጥም ካልእ ክግበር ዝኽእል ነገር እንድሕር ነይሩ ኣብ ዘቕረበሉ ሕቶ፣ ጌታቸው ረዳ ኢሳያስን ኣብይን ኣንጻር እቲ ዝገበርዎ ደማዊ ምትእትታው ክኸዱ ገለ ፍሉይ ጥበብ እዩ ክሕለም መድለየ። ማሕበረሰብ ዓለም ግን ኣብይ ክለጉም ዝበለጸ ስራሕ ክሰርሕ ምተገብኦን ምኽኣለን እውን ነይሩ ድሕሪ ምባል ጌታቸው ረዳ፣ ኣብዚ እዋን ምስ መንግስቲ ኣብይ ኣሕመድ ዝኾነ ርክባት ይገብሩ ከም ዘየለውን እንኮ ርክቦም ከኣ ብሻምብቆ ብረት ጥራይ ከም ዘሎን እዩ ተዛሪቡ። እቲ ጋዜጠኛ ወሲኹ፣ ህወሓት ቀንዲ ዕላምኡ ሕጂ ናጻ ሃገር ድዩ ዝብል ሕቶ ኣብ ዘቕረበሉ ግዜ፣ ጌታቸው ረዳ ከኣ ነዚ ናይ ናጽነት ትግራይ ሕቶ ክምልስ እንከሎ፣ ነዚ ሕቶ ኢትዮጵያዊ እንታይ ምዃኑ ናተይ ውልቃዊ ርእይቶ ብምሃብ እየ ክምልሶ ዝኽእል። ኣብ ውሽጢ ህወሓት ሓደ ካብቶም ጽኑዓት ተሓለቕቲ ሓያል ኢትዮጵያ እየ ነይረ። ኣብዚ እዋን ግና እዚ ሓያል ኢትዮጵያ ዝብል ሓሳብ ብሓደ ንሱን ህዝቡን ኣብ ጫፍ ናይ ዓሌት ምጽናት ዕንደራ ዘሎ ውልቀ ትግራዋይ ክፍታሕ ይኽእል እዩ ዝብል ዝኾነ ኣፋፍኖት የብለይን። ኣብዚ እዋን ከምዚ ኸማይ ጽኑዓት ተሓለቕቲ ኢትዮጵያ ኣብ ቅድሚ ህዝቢ ወፂኦም ንምቕጻል ኢትዮጵያ ክጣበቑ ብፍጹም ዘይከኣል እዩ። ኣነ ኢትዮጵያ ትኺድ ኣይኮንኩን ዝብል ዘለኹ፣ ግን ውሳነ ህዝቢ ትግራይ ክዓግት ዝኾነ ዓቕሚ የብለይን። ስለዚ እቲ ሃገር ክውነንን ዘይክውነንን ንህዝቢ ትግራይ ክግደፍ ኣለዎ እየ ዝብል። ኣብዛ ሰዓት እዚኣ ኸኣ ብሓያል መልክዕ ከቕርቦ ዝኽእል እማመ ንሱ ጥራይ እዩ። ኣብዚ ዝሓለፈ ሓሙሽተ ኣዋርሕ ዘጋጠመ ርኢኻ ኣነ ናብ ሓፋሽ ወፅየ ብዛዕባ ኢትዮጵያ ቁሩብ ዝተረፈ ጽቡቕ እንድሕር ኣሎ ክዛረብ የዋህነት ጥራይ እዩ ክኸውን ድሕሪ ምባል፣ እሞ ናጽነት ካብ ሓሳብ ኣይወፀን ዲኻ ትብል ዘለኻ ምስ ተባህለ፣ ሕጂ ዘሎ ኩነታት ናጽነት እቲ እንኮ ምርጫ ምዃኑ እዩ ዝእምን ብምባል ተዛሪቡ። ኣብ መወዳእታ ኸኣ እንድሕር ናጻ ሃገር ምዃን ካብ ሓሳብ ዘይወፅእ ኮይኑ ዓድኹም ብኤርትራ፣ ሱዳን፣ ኢትዮጵያ ዝተኸበበት እያ ምስ ተባህለ፣ ጌታቸው ረዳ ኸኣ ሃገር ብመሬት ተኸቢብካ ወይ ካልእ ነገር ኣይኮነን። ሃገር ባህጊ ናይ ህዝቢ እዩ። ህዝቢ ትግራይ ናጻ ሃገር ክትህልዎ ባህጊ እንድሕር ኣለዎ ኸኣ ነዚ ኣብ ቅድሚኡ ጠጠው ዝብል ዝኾነ የለን። ኣብ ናይ ውልቀይ ወገን ከኣ ሓደ ካብ ጽኑዓት ተሓለቕቲ ሓያል ኢትዮጵያ እየ ነይረ። ንሓፋሽ ወፅየ ነቲ ናይ ኢትዮጵያ ፕሮጀክት ክድግፍ ከቢድ እዩ። ኣብዚ እዋን ከኣ እቲ ዝሰርሕ ምርጫ ኮይኑ ኣይስምዓንን። እዚ እንዳበልኩ ግና ኢትዮጵያ ክትስእ ትኽእል እያ ዝብል ሓሳብ እውን ጠቕሊለ ኣይኣለኽዎን። ግን እዚ ካብ ክውንነት ናብ ሓሳባዊ ምዃኑ ይቐርብ ብምባል ብዛዕባ ናጽነት ትግራይ ህዝቢ ከም ዝውስን ኣብዚ እዋን ከኣ ዘሎ ኩነታት እቲ ምርጫ ንሱ ከም ዝኾነ ብምግላጽ እዩ። ኣባል ፈጻሚ ስራሕ ህወሓትን ወሃቢ ቃልን ዝኾነ ጌታቸው ረዳ ኣብ ማዕከን ዜና ኣልጀዚራ ቀሪቡ ኣብ ፍሮንት ኣብ ዝበሃል መደብ ቃሉ ዝሃበ። ካናዳ፣ ሕቡራት መንግስታት ኣሜሪካ፣ ፈረንሳ፣ እንግሊዝ፣ ጥልያን፣ ጃፓንን ጀርመንን ዝሓቁፍ ብጉጅለ ሸውዓተ ዝፍለጣ ሃገራት ምስ ዝለዓለ ወኪል ሕብረት ኤውሮጳ ብምዃን ሓበራዊ መግለጺ ብምውጻእ ኣብ ትግራይ ዘሎ ኩነታት ምጥሓስ ሰብኣዊ መሰላትን መጉዳእትን ከም ዘተሓሳሰቦም፣ ኣብ ልዕሊ ሰላማውያን ሰባት ዝግበር መቕተልቲ፣ ጾታዊ ዓመጽ፣ ጾታ ተኮር መጥቃዕቲ፣ ብዘይ ኣፈላላይ ናይ ከቢድ ብረት ደብዳብ፣ ምፍንቓል ትግራዎትን ኤርትራውያን ስደተኛታትን ብትሪ ከም ዝቃወምዎ ኣብ መግለጺኦም ሓቢሮም። እቲ መግለጺ ወሲኹ ኩሎም ተሳተፍቲ ሓይልታት ንሲቪላውያን ካብ ዝኾነ ክበጽሖም ዝኽእል መጉዳእቲ ክከላኸሉሎም፣ ኣህጉራዊ ሕግታትን ሰብኣዊ መሰላትን ከኽብሩ ክጽውዕ እንከሎ፣ ኣብይ ኣሕመድ ሰራዊት ኤርትራ ክወፅእ ተሰማሚዑ ኢሉ ዘውፅኦ መግለጺ ከም ዝቕበልዎ፣ ሰራዊት ኤርትራ ካብ ትግራይ ብህጹጽ ክወፅእን እቲ መስርሕ ምውጻእ ኸኣ ብዘይ ዝኾነ ቅድመ ኩነት ብኽረጋገጸሉ ዝኽእል መንገዲ ክኸውን ጸዊዖም ኣለዉ። ከም ዝፍለጥ ብዙሓት ሃገራትን ኣህጉራውያን ትካላትን ብዛዕባ እቲ ኣብዚ እዋን ኣብ ኢትዮጵያ ኣብ ትግራይ ጥራይ ዘይኮነ ኣብ መላእ እታ ሃገር ተፈጢሩ ዝርከብ ሰብኣዊ ቅልውላው ሻቕሎቶም ክገልጹ እዮም ጸኒሖም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።